ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ዓዲ ጥልያን ንዋሕዚ ጀላቡ ስደተኛታት ንምዕጋት ህጹጽ እዋን ምእዋጃ፣ ኣብ ክልል ኣምሓራ ሕጂ እውን ሰራሕተኛታት ሰብኣዊ ረድኤት ተቐቲሎም ምህላዎም ምግላጹን ዘሎ ኩነታት ዝምልከት ዘሎ ሓበሬታን፣ ኤርትራ ን28 የመናውያን ምፍናዋ፣ ግብጺ ንሩስያ ኣጽዋር ትህብ ኣላ ንዝብል ሓበሬታ መልሲ ምሃባን፣ ኣብ ሚያንማር ወተሃደራውያን ነፈርቲ ኣብ ልዕሊ ሲቪላውያን ዝገበርዎ መጥቃዕትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቁጽሪ ካብ ኣፍሪቃ ንማእከላይ ባሕሪ ዝሰግሩ ስደተኛታት ምውሳኹ ስዒቡ፣ ሚኒስተራት ዓዲ ጥልያን ን6 ኣዋርሕ ዝጸንሕ ህጹጽ እዋን ኣዊጆም ኣለዉ። እቲ 5 ሚልዮን ዩሮ ተሰሊዕሉ ዘሎ ስጉምቲ፣ ኣብ ውሽጢ 3 መዓልታት 3000 ስደተኛታት ናብታ ሃገር ድሕሪ ምእታዎም እዩ ተወሲዱ ዘሎ። ኣብ ዝሓለፈ ሒደት መዓልታት ብርክት ዝበላ ጀላቡ ኣብ ደሴት ላምፔዱሳ ጥልያን ከም ዝኣተዋን፣ ሓለዋ ባሕሪ እቲ ከባቢ ካብ ዓርቢ ጀሚሩ ኣስታት 2000 ሰባት ከም ዘድሓነን ተገሊጹ። ንሓንቲ ካብተን 400 ስደተኛታት ዝሓዛ ካብ ሊብያዊት ወደብ ጥብሩቕ ዝተበገሳ ጀላቡ ንምድሓን ዝተገብረ ጻዕርታት ብሰንኪ ሕማቕ ኩነታት ኣየር ተደናጉዩ ከም ዘሎ ሓለዋ ባሕሪ እታ ሃገር ሓቢሩ። ካብ 2017 ንደሓር ኣብ ዘሎ እዋን ኣብዚ ዓመት እዚ ዝለዓለ ቁጽሪ ሞት ከም ዝተመዝገበ ጸብጻባት ውድብ ሕቡራት ሃገራት የረድኡ። ኣብ ቀዳሞት 3 ኣዋርሕ 2023 ጥራይ 441 ሰባት ከም ዝሞቱ እቲ ጸብጻብ ይጠቅስ። ምድንጓይ ህጹጽ ግብረ መልሲ መንግስታት ሞት 127 ሰባት ከም ዘኸተለ ዝገልጽ እቲ ውድብ፣ ብፍላይ ኣብ ሓደ ፍጻመ ብዘይ ዝኾነ ናይ ምድሓን ፈተነ ከቢድ ሞት ከም ዘጋጠመ ገሊጹ እዩ። ዋላ እኳ የማናዊ ጥምረት መንግስቲ ጥልያን ኣብ ልዕሊ ዘይስሩዕ ስደት ስጉምቲ ክወስድ ይጽዕር እንተሃለወ፣ ምስ ዝሓለፈ ዓመት ክነጻጸር እንከሎ ቁጽሪ ናብ ዓዲ ጥልያን ዝኣተዉ ስደተኛታት ኣዝዩ ወሲኹ እዩ ዝርከብ። ብቐዳም ክልተ ጀላቡ ስደተኛታት ኣብ ገማግም ቱኒዝያ ኣብ ዝጠሓላሉ እዋን ብውሕዱ ኣርባዕተ ሰባት ክሞቱ እንከለዉ፣ ልዕሊ 20 ሰባት ድማ ደሃዮም ጠፊኡ እዩ። ሬስኪው ሺፕ ዝተባህለ ጀርመናዊ ማሕበር ግብረ ሰናይ 22 ሰባት ከም ዘድሓነን ናብ ላምፔዱሳ ከም ዝወሰዶምን ገሊጹ ኣሎ። ቱኒዝያ ኣብ ዝሓለፈ ኣዋርሕ ዝዓበየት መበገሲት ጀላቡ ስደተኛታት ኮይና እያ እትርከብ። እዚ ብቐዳም ዘጋጠመ ሓደጋ ድማ ሓደ ካብቶም ኣብ ገማግም ባሕሪ ማእከላይ ባሕሪ ዘጋጥሙ ተኸታተልቲ ፍጻመታት ጥራይ እዩ። ላምፔዱሳ ካብ ወደብ ስፋቅስ ቱኒዝያ 185 ኪሎ ሜትር ርሒቓ እያ እትርከብ። ሚኒስትር ባሕርን ሲቪላዊ ሓለዋን ኔሎ ሙሱሜቺ ዋሕዚ ስደተኛታት ብ300 ሚእታዊት ከም ዝወሰኸ ብምግላጽ፣ ንመሰረት ልምዓት ዓዲ ጥልያን ኣብ ሓደጋ ዘእተወ ናይ ህጹጽ ኩነታት ፍጻመ ክብል እዩ ገሊጽዎ። ንሱ ኣብ መግለጺኡ፣ ብዛዕባ ቅድሚ ሕጂ ተራእዩ ዘይፈልጥ ተርእዮ ኢና ንዛረብ ዘለና። እተን ደሴታት በይነን ነዚ ህጹጽ ኣዋጅ ክምክታ ኣይክእላን እየን ኢሉ። እቲ ኣዋጅ ነቲ ጸገም ዝፈትሕ ከም ዘይኮነ እቲ ሚኒስትር ኣስሚሩሉ ኣሎ። ሓላፍነታዊ ምትእትታው ሕብረት ኤውሮጳ ዝሓትት ድማ እዩ ኢሉ። ኣብ ኤርትራ ንዝሓለፉ ኣዋርሕ ኣብ ትሕቲ ቀይዲ ዝጸንሑ 28 የመናውያን ገፈፍቲ ዓሳ ናጻ ተለቒቖም ኣብታ ኣልኹኻ እትበሃል ግዝያዊት ርእሰ ከተማ ዞባ ኣልሑዳይዳ ኮይና ዘላ ከተማ ከም ዝኣተዉ ተገሊጹ። እዞም ሕጂ ተፈቲሖም ዘለዉ 28 ገፈፍቲ ዓሳ ካብቶም ቅድሚ ገለ ኣዋርሕ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ዝኣተዉ 148 ዝበጽሑ የመናውያን ገፈፍቲ ዓሳ እዮም። እዞም የመናውያን ገፈፍቲ ዓሳ ኣብ ዝተፈላለየ እዋን ዝተታሕዙ ኮይኖም፣ እዞም ሕጂ ተፈቲሖም ዘለዉ 28 ገፈፍቲ ዓሳ ከኣ እቶም 120 ጌና ኣብ ኤርትራ ኣብ ትሕቲ ቀይዲ ከም ዘለዉ ሓቢሮም። እዞም ነዚ ሓበሬታ ዝሃቡ ሕጂ ተፈቲሖም ዘለዉ 28 ገፈፍቲ ዓሳ ኣብ ኤርትራ ኣብ ዝነበሩሉ እዋን ኣበይ ተኣሲሮም ከም ዝነበሩ ብንጹር ኣይጠቐሱን። ሓይሊ ባሕሪ ኤርትራ በብእዋኑ ኣብ ክሊ ማያት ኤርትራ ዝኣተዉ እዮም ዝበሎም የመናውያን ገፈፍቲ ዓሳ ኣብ ትሕቲ ቀይዲ ዘእቱ ኮይኑ፣ ካብ ኣዋርሕ ክሳብ ዓመታት ኣጽኒሑ ድማ ከም ዝፍንዎም ይግለጽ። ይኹን እምበር፣ ብሰብ መዚ ኤርትራ ብዛዕባ እዚ ብተደጋጋሚ ዘጋጥም ምትሓዝን ምፍታሕን የመናውያን ገፈፍቲ ዓሳ ዝኾነ ሓበሬታ ኣይዝርጋሕን እዩ። ኣብ ኢትዮጵያ ክልል ኣምሓራ ዞባ ማእከላይ ጎንደር ወረዳ በለሳ ኣብ ስራሕ ዝነበሩ ክልተ ሰራሕተኛታት ማሕበር ቀይሕ መስቀል ብዘጋጠሞም መጥቃዕቲ ጉድኣት ከም ዝወረዶም እቲ ማሕበር ኣፍሊጡ። ሓላፊ ኮሙኒኬሽን እቲ ማሕበር መስፍን ደረጀ፣ እቶም ሰራሕተኛታት ኣብ ናይቲ ማሕበር ኣምቡላንስ እንከለዉ መንነቶም ብዘይተፈለጡ ዕጡቓት ምሸት ተኹሲ ተኸፊትሎም ጉድኣት ከም ዘጋጠሞምን ናይታ መኪና መራሕን መውለዲ ነርስን ኣብ ሕክምና ከም ዝርከቡ ገሊጹ። ኣብ ዞባ ሰሜን ወሎ ከባቢ ከተማ ቆቦ ድማ መንግስትን ኣባላት ፍሉይ ሓይልታት ናብ ካልኦት ትካላት ጸጥታ ንምሕዋስ ዘሕለፎ ውሳነ ብምቅዋም ብዝተላዕለ ጎንጺ ሓደ መራሒ መኪናን ሰራሕተኛ ጸጥታን ትካል ረድኤት ካቶሊክ ዝሓለፈ ሰንበት ምቕታሎም ይዝከር። ብዛዕባ እቲ መጥቃዕቲ ካብ መንግስታዊ ኣካል ርእይቶ ንምርካብ ዝተገብረ ጻዕሪ ከም ዘይተለጠ ማዕከናት ዜና ሓቢረን። ኣብ ዝሓለፈ ሰሙን መወዳእታ ኣብ ዝተፈላለዩ ከተማታት ክልል ኣምሓራ ብዝተላዕለ ናይ ተቓውሞ ሰልፍታት ተኹሲ ከም ዝተኻየደን ኣብ ገለ ከባቢታት ክሳብ ሎሚ ከም ዝቐጸለን ነበርቲ ገሊጾም። በቲ ዝተፈጥረ ተቓውሞታት ህይወት ሰባት እውን ክጠፍእ እንከሎ፣ ምኽንያት ናይቲ ዘይምርግጋእ መንግስቲ ንጸጥታ ናይቲ ሃገር ስግኣት ግቡኣት እዩ ዝበሎም ሓይልታት ናይቲ ክልል ዳግም ብምውዳብ ድልዱልን ምእኩልን ሰራዊት ንምህናጽ መደብ ከም ዘለዎ ዝገልጽ ውሳነ ድሕሪ ምሕላፍ እዩ። እዚ ከምዚ ኢሉ እንከሎ ድማ ሎሚ 12 ሚያዝያ ተዘርጊሑ ኣብ ዘሎ ዜናታት ኣብዚ ሰሙን ህይወት ሰባት ዝጠፍኣሎም ግጭታትን ተቃውሞታትን ዝተረኣየሎም ከባቢታት ክልል ኣምሓራ ናብ ተዛማዲ ሰላም ይምለሱ ከም ዘለዉ ነበርቲ ባህር ዳር፣ መራዊ፣ ደብረ ማሪቆስ፣ ጎንደር፣ ደሴን ኮምቦልቻን ገሊጾም። እቶም ነበርቲ ቀንዲ ኣብ ዝበሃላ ከተማታት ተዓጽዮም ዝነበሩ መንግስታውያን ኣብያተ ጽሕፈትን ናይ ውልቂ ትካላት ንግድን ቀስ ብቐስ እናበሉ ናብ ስራሕ ይምለሱ ኣለዉ ኢሎም። ንቴሌቭዥን ክልል ኣምሓራ መብርሂ ዝሃበ ሓላፊ ቤት ጽሕፈት ሰልፊ ብልጽግና እቲ ክልል ግርማ የሺጥላ፣ መንግስቲ ፍሉይ ሓይሊ ጸጥታ ዳግም ንምውዳብ ዘሕለፎ ውሳነ ተቃውሞ ዘጋጠሞ ኣቐዲሙ ህዝቢ ስለ ዘይተዘራረበሉ እዩ ኢሉ። ንሱ ወሲኹ ምስ ህዝቢ ንምምይያጥ መደብ ከም ዘለዎን ገሊጹ። ዝሓለፈ ሶኒ ኣብ ዞባ ምዕራብ ጎጃም ከተማ መረዊ ኣብ ዝተኻየደ ናይ ተቃውሞ ሰልፊ ሰለስተ ሰባት ከም ዝተቐትሉ ማዕከናት ዜና ኣቃሊሐን እየን። ኣብ ኲናት ሕድሕድ ሚያንማር ብውሕዱ 53 ሰባት ብደብዳብ ሰራዊት ሚያንማር ከም ዝተቐትሉ ካብቲ ሓደጋ ዝደሓኑ ሰባት ሓቢሮም። ካብቶም ግዳያት ብውሕዱ 15 ደቂ ኣንስትዮን ብርክት ዝበሉ ህጻናትን ከም ዝርከብዎም እኳ እንተተገለጸ፣ እቲ ቁጽሪ ብናጻ ኣካል ክረጋገጽ ኣይከኣልን ኣሎ። እቲ ብሰሉስ ዝተፈጸመ መጥቃዕቲ ኣብ ሰሜናዊ ምዕራብ ዞባ ሰጋይንግ እትርከብ ቁሸት ነቲ ወተሃደራዊ መንግስቲ ብምቅዋም ሓደ ካብቶም ዝሓየሉ ናይ ተቃውሞ ምልሻ ብምቋም ናይ ገዛእ ርእሳ ኣብያተ ትምህርትን ሕክምናን ባዕሎም ከካይድዎ ብምጅማሮም ንምቁጻዩ ዕላማ ዝገበረ እዩ። እቲ ሓይሊ ኣብ ለካቲት 2021 ስልጣን ካብ ዝሕዝ ንደሓር ኣብ ልዕሊ ተቃወምቲ ብተደጋጋሚ ጽዑቕ መጥቃዕቲ ኣየር እናተጠቀመ ይመጽእ ኣሎ። ንግሆ ሰዓት 7 ወተሃደራዊ ጀት ቦምባታት ከም ዝተኮሰትን ስዒባ እውን ሓንቲ ሄሊኮፕተር ንከባቢ 20 ደቓይቕ ብዘይ ዕረፍቲ ነታ ቁሸት ከም ዝደብደበታን ናይ ዓይኒ መሰኻኽር ተቐማጦ እታ ቁሸት ሓቢሮም። ካልኦት ተቐማጦ እውን ገለ ህንጻታት እናተቓጸሉ ምዉታት ኣብ መሬት ዛሕዛሕ ኢሎምን ዘርኢ ተንቀሳቓሲ ምስሊ ዘርጊሖም እዮም። ምናልባት ብህይወት እንተሃሊኹም ድምጺ ግበሩ፣ ክንሕግዘኩም ኢና መጺና ዝብል ድምጺ ናይቶም ብማእከል ፖዚገይ ዝተባህለ ቦታ ንግዳያት እቲ መጥቃዕቲ ዝደልዩ ዝነበሩ ሰባት እውን ይስማዕ። ነቶም ሬሳታት ክቖጽሩ እኳ እንተፈተኑ ብዙሓት ተቖራሪጾም ኣብ መንጎ ፋሕፋሕ ዝበለ ክዳውንትን ዝተቓጸላ ሞተር ብሽክለታን ስለ ዝነበሩ ኣጸጋሚ ከም ዝነበረ ይገልጹ። ፕሬዚደንት ግብጺ ዓብደልፈታሕ ኣልሲሲ ትካላት መፍረ ኣጽዋር ሃገሩ ናብ ሩስያ ብምስጢር ዝለኣኽ 40,000 ሮኬታት ከፍርያ ምእዛዙ ንስለያዊ ጸብጻብ ኣሜሪካ ብምጥቃስ ማዕከናት ዜና ድሕሪ ምቅልሐን፣ መንግስቲ ግብጺ እቲ ዜና ካብ ሓቂ ዝረሓቐን ግብጺ ድማ ንሩስያ 40,000 ሮኬታት ኣፍርያ ክትህብ ዝኾነ መደብ ከም ዘይብላን ገሊጹ። ብመሰረት እቲ ልሒኹ ከም ዝወጸ ዝግለጽ ዘሎ ሓበሬታ፣ እቲ ፕሬዚደንት ብ17 ለካቲት ንወተሃደራውያን ኣዘዝቲ ኣብ ዘመሓላለፎ መልእኽቲ፣ ምስ ሃገራት ምዕራብ ኣብ ጸገም ከይንኣቱ ምፍራይን ምልኣኽን እቲ ኣጽዋር ብልዑል ጥንቃቐን ምስጢርን ክኸውን ኣለዎ ምባሉ ተጠቒሱ እዩ ዘሎ። ካብ ኣሜሪካን ሃገራት ምዕራብን ዓብዪ ፋይናንሳውን ወተሃደራውን ሓገዝ ዝግበረላ ግብጺ፣ ናብታ ኣንጻር እዘን ሃገራት መርገጺ ዘለዋን ምስ ዩክሬን ኣብ ኲናት እትርከብን ሩስያን ብምስጢር ኣጽዋር ክትልእኽ ዝደለየትሉ ዕላማ እኳ እንተዘይተገልጸ፣ ግብጺ ግና ነቲ ኣብ ዝለሓኾ ሰነድ ዝወጸ ሓበሬታ ካብ ሓቂ ዝረሓቐ እዩ ኢላ ነጺጋቶ ኣላ። ቅዳሕ ናይቲ ዝለሓኾ ዝርርብ ከም ዝበጽሓ ዝሓበረት መርበብ ዜና ዋሽንግቶን ፖስት፣ እቲ መልእኽታት ብምስጢር ናይ መራኸቢ መሳርሒታት ካብ ወርሒ ለካቲት ክሳብ መጋቢት ከም ዝተበጻጽሐ ኣገንዚባ። ግብጺ ነዚ ኣብ ልሒኹ ዝወጸ ሰነድ ዝተጻሕፈ ሓበሬታ ሓቅነት የብሉን ኢላ ድሕሪ ምንጻጋ፣ ወሃቢ ቃል ቤት ምኽሪ ሃገራዊ ድሕነት ዋይት ሃውስ ዝኾነ ጆን ኪርቢ ንማዕከናት ዜና ኣብ ዝሃቦ መግለጺ፣ ግብጺ ንሩስያ ኣጽዋራት ትህባ ምህላዋ ዘረጋግጽ ዝኾነ ርኡይ ጭብጢ የለን ክብል መልሲ ሂቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።